ዕላል ምስ ንጉስ ዓርከይ ንኣሜሪካ ዝነቕፉን ዝሓምዩን መግለጺታት መንግስትና ገና ስለ ዘይዝሓሉ ንጉሰውን ብዛዕባዛ ዓባይ ሃገር መዝራብ ኣየቋረጸን። ኣሜሪካ ትበሃል እንተዘይትህሉሲ ዓለም ኣበይ መበጽሐት ዝብል ሕቶ ድማ ኣቕረበለይ። መልሲ ነበረንን። ኣሜሪካ ኣብ ምዕባለ ዓለም ዘበርከተቶ ጸብጺበ ክምልሰሉ ይመረጽኩን። መልሲ ዘድልዮ ሕቶ ኾይኑውን ኣይተረኣየንን። ምስኡ ዝመሳሰል ብዙሕ ሕቶታት ኣሎ። ሩስያ ትበሃል ሃገር እንተዘይትህሉ፣ እስራኤል እንተዘይትምስረት፣ ኤርትራ ኣካል ኢትዮጵያ ኾይና እንተትተርፍ ወዘተ እናበልካውን ክሕተት ይከኣል እዩ። ኣነውን ዓለም እንተዘይትህሉኸ ንሕና በይ መሃለና ኢልካ ሕተቶ መጺኒ ነይሩ። ኣብ ክንድኡ ግና ሕንቅሊተይ ኣቕረብክሉ። ሰናብ ሰናቢተይ ኣይበለንን። መንግስትና ዝጸልአን ሰለስተ ቀንዲ ነገራት እንታይ እየን? በልክዎ ክሓስብ ጊዜ የጥፍአን። መንግስትና ደኣ ዘያገራውነት ኣዳምነትን በለጽን ይጸልእ ዝብል መልሱ መጠወኒ። በቲ ቕልጡፍ መልሱ ተገሪመ ጠመትክዎ። ኣውራ ዘገረመኒ ድማ ንኽጋገ ክሳዕ ክንድኡ ምህዋኹ ነበረ። እንዳላ ተገሪምካ ነዚ ምላስ ክተፍኣ ንጽበ ነርካ ከኣበለኒ። ከይፈተኹ ሰሓቕኩ። እንዳላ ትስሕቕ ተጋጊ ኸዳኻ ትብልኒ ኣለኻ። ኣበይ ኣራማይ እስከ ምንታይ ተጋጊ? ናትካ ጊጋ ኣይኮነን። ጽቡቕ ጌረ ኣያቕረብክዋ እንተ ሕቶ ከም ብሓድሽ ዶ ክጅምር? ኤራይ እስከ ጀምር ገለ ቕስማዕና እዩ ዝወዲ። እምበኣር ወግዓውነት ንመልባስ ሕንቅሊተይ ተሰናቢተይ መንግስትና ክንውነነን ዘይፈትወና ሰለስተ ነገራት እንታይ እየን? ዝያዳ እሞ ኻልእ ሕቶ እንዳ ካብታ ቐዳመይቲ ፈጺመ እያ ትብለ። መንግስትና ደኣ እንታይ ከይህልወና ይደልኻ ክትብል እንታይ ደኣ ክብለካ ብረት በረዳ ባዕሉሲ ይዕድለና ኣሎ እንዶ? ኤራይ በል ሓሽሽ ነሱ ዳ መንግስትና ጥራይ መሓስ ኮይኑ ካልኦት መንግስታት እውን የፍቅዱን እዮም። መዛ ሕንቅልተይካ መሊስካ ማይሻ ሰለስተ መንግስትና ጥራይ ክህልዋና ዝጸልአን ነገራት እንታይ እየን በል ዝብል ሓገዝ ሃበኒ። ተቐቢለዮ ክምልስ ተጸበኽዎ። ኤራይ በል ተደረር በለኒ። ምሕሳብ ተሃኪዎ። እታ ቐዳመይቲ ክትህልወና ዘይደልያ ገንዘብ እያ።
ክትብል ናይ መጀመርታ ቦምባይ ደርበኹ ዘይተጸበያ መልሲ ምንባራ ኣፉ ጎማጺጹ ከርኤን ንፈተነ መንግስትና ገንዘብ ዝዓደል ይዳደልኻ አይንሳ በሊተን ካልኦት ክልተ ነገራት ከዓ ንገረና እሞ ነዚ ጽሉል ሓሳብካ ኸቢድ ከም ዘምጻኻ ድማ ክትነግረና ኢኻ ገና ኸይነገርኩኻ ዲኻ ዳ ንሓሳበይ ጽሉል ትብሎ ነላ አንዱ ብጌጋ ጀሚርካ መንግስትና ገንዘብ ኣይተሓዚዩ ልኹ ሰሚዕኻ የትፈልጥ ብኣዋጅ ሲነገረናን ግና ካብ ምንታይ ተበጊሰ ከምኡ ከም ዝበልኩ ክነግረካ ኽእል እየ ካብ ምንታይ ከም ትብገዝ ዳ ናይዶ ጠፊእኒ ጥራይ ተንክልተ ወስኸና እሞ ሽዑ ትብሎ ንሰምዓካ ወይ ከዓ ትሰምዕ ተኾንካ ነስምዓካ እተን ሰለስተ ዳ ሓንቲ ገንዘብ እያ ኢለካ ኣለኹ ካልይቲ ድማ ሃይማኖት ወይ እምነት ክትከውን ከላ ኢለ ከይወዳእኩም ከለኹ ንጉሰ ኮለፈኒ እንዳወዳቐ ብዝምፀኸ ይሓስት እዩ በዓል ኣሜሪካ ብመሰል ሃይማኖት ዶ ገለ ዶ ካሓሚየ ሰሚዕኻ ዲኻ መንድያን ብምስልምና ትጸልእ ኣሜሪካ እንድያ ቴሮሪስት ዋላ ጥሩፋት እንዳበለ ንሰባት ብሃይማኖት ትፈላለዩ መንግስትና ኸ ብሃይማኖት ምፍልላይ ይጸልእ እምበር ሃይማኖት ጸልእ ኣይብልኸን እዮም ነቲ ክሰምዓካ ተዛረብ ዝበለ ነረሲዑ ባዕሉ ነቲ ዘረባ ተተሓሓዞ ናብታ ሳልሰይቲ ዶ ክንሓልፍ እንታይ ማ ክንብለካ ኢና እስክዕራይ ናብታ ሳልሰይቲ ኸይሕልፍ መቕባፅኒ እንዳሰኣንኩኻ ነዛ ሳልሰይቲ ምስ ነገርክዎ እውን ከም ዘይቀብፀኒ ገማትኩ ንጉሰ ዝቐብፀኒ እንተዝኸውን ቀደም ቐበፀኒ እዛ ሳልሰይቲ መንግስትና ክትህልወና ዘይደልያ ነገር ዳ ትምህርቲ እያ ኢለ ምስ ወዳእ ኩሉ ቃላት ካብ ኣፉ ምውፃእ ዝኣበዮ ኮይኑ ተረእየኒ ኣዒንቲ ይዛረቡ እንተዝኾኑ ግና ብኣቶም ገይሩ ብዙሕ መልእኽቲ መሓላለፈለይ ንስኻትኩምሲ ሓስቡ እንተበልኹም ዓቂንኩም ዘይትሕሱ ኢኹም በለኒ ንጉሰ ቁሩብ ህድእ ምስ በለ ምስ በዓል መን ሓዊሱ ይብለኒ ከም ዝነበረ ይፈለጥኩን እንተኾነ ምስ ዝኾነ ጉጅለ ክሕውሰኒ ከም ዝኽእል ገመትኩ ሕማቕ ኣጋጣሚ ኮይኑ መንግስትናን ካድራቱን ዝጸልእዎም ጉጅለታት ብዙሓት እዮም ንጉሰ መሊሱ ርእሱ ነቕነቐ መንግስትናት ገንዘብ ሃይማኖት ትምህርቲ ክህልወና ይደልን እዩ ትብል ኣለኻ ሃይማኖት ተበልኩኻ ድማ ግድን ሃይማኖት ጥራይ ትውሰዶ
ትርእ ዝበለ እምነት ማለት እየ እቲ እምነት ድማ ኣብ ስነ መለኮት ወይ ኣብ መትከል ክኸውን ይኽእል መንግስትናት ናቱ ፕሪንሲፕል ንዘለዎ ሰብ ይጸልይ እዩ ዲኻ ትብል ዘለኻ እወ እዘን ሰለስተ ነገራት መጫርቲ መንግስትና ስለ ዝኾና እንተኽኢሉ ኸጥፍአን ተዘይክኢሉ ድማ ክርምሰን እዩ ዝመረጽ ኣበይ መጽሓፍ ኢኻ ከምኡ ኣንቢብካ ወይ ከዓ የኖት ሓሱሳት እዮም ከምኡ ኢሎም ሰቢኾም ኢኻ ኣነስ ዝሰበኸኒ ይብለይ ዘንበብክዎ እውን የለን ካብ ትዕስብተየ ከምኡ ዝብለካ ዘለኹ ናትካ ትዕስብቲ ዳ ሕራይስ ክንታይ ተዓዚባኻ ክትብለኒ እናሓተትኩ ከረድኦ ክፍትን መረጽኩ ሃብታም ንኣብነት ብመንግስትና ይፍቶ ዶ ሰሪቑ እንተዘይምፅኦ ዳ እንተ ኾይኑ ቕጽላ ምሽ ሃብታማት ከም ድልዮም ይነብሩ ኣለዉ ኢልኩም እዮም ተሓሚዩ ኢሉ ሰሓቐኒ ንኣብነት ካብ መንግስቲ ንላዕሊ ሃብታም ትኾነኸ እዋ ካብ መንግስቲ ንላዕሊ ሃብታም ዳ ንባዕሉ መንግስቲ ክኸውን ዳ ክደለኸ እያ ኢሉ ተገረመ መንግስቲ እቲ ዝሃብቲ ማእካል ክኸውን ኣለዎ ዝብል እምነት እዩ ዘለካ ሓቀይ እንታይ ዳ ውልቀ ሰባት መንግስቲ ክኾኑልና ደለኻ ዝብል ሕትኡ ንዓይ እታ ዝደልያ መልሲ ከም ዝኾነትለይ ኣይተረድኦን መንግስትና ንኹሉ ዜጋ በገንዘብ ዓብሊሉ ክነብር ጥራይ ዘይኮነ ዝደሊ ነሱ ጥራይ መድሕና ምዃኑ እናፈራርሐ ከንብረና እዩ ዝደሊ ብኸምኡ ድማዩ ካልእ እምነት ኮነ ናይ ባዕልና መትከል ክህልወና ዘይመርጽ ስማዕ እስኪ ሕጂ ኸረዳእካ ኢሉ ከስተምህረኒ ጀመረ ንጉሰ ንኣብነት ማይ ሓይሊ ኤሌክትሪክ ቴሌፎን ወዘተ ኣብ ኢድ ውልቀ ሰባት ተዝኸውን ነሳቶም ከም ድላዮም ክጻወቱና ማለት ኮ እዩ ከም ተምሃራይ መጠን ክሓትት ስለ ዘሎኒ ድማ በልክዎ ከመይ ገይሮም እዮም ዝጻወቱልና እንታይ ዳ ኾንካታ ውልቀ ሰብ ዳ ማይ ከም ድላ ይበካ ኸላካ ኤሌክትሪክ ተደልዩ ጥፋ ተደልዩ ይበካ የላ ግጽ እንተ ነይሩ ክርኢ ገጹ ጠመትክዎ ምልክት ኣይረኸብኩን ማይ ወላ ኤሌክትሪክ እኳ ብገንዘብና ኢና ክንረኽቦ በቲ ንኸፍሎ ገንዘብ ስለ ዝነበረ ድማ እቲ ካምፓኒ ወላ ውልቀ ሰብ ግድን ከገልግለና እዩ ንገንዘብና ወይ ድማ ንመኽሰቡ ኢሉ ኩሉ መዓልቲ ክህበና እዩ ዝደለይ በንጻሩ መንግስቲ እንተኾይኑ እዩ ከም ድላይ ዝገብር መንግስቲ ከይከስር ኣይፈርህን እዩ ገንዘብ ተስኢኑ ንዓና እዩ ገንዘቡ ዝገብረና ያላ ስርሑ ውፈሩ ኣዋፅኡ ብለና እምሕጅስ ካብ መንግስቲ እሲ ውልቀ ሰብ ይሕሸና ዳ ትብል ዘለኻ በለኒ ተመሊሱ
መንግስቲ ኻስ ውልቀ ሰብ እንዳኣሉ ክብሎ ደለኹ ካብ ኣፈይ ግን ኣይወሳእክዎን። ንኣገልግሎታት ኣብ ክንዲ መንግስቲ ባዕልና ክንቆጻጸሮም ማለት ኳ እዙ መንግስቲ ግና ገንዘብ ክንውንን ጥራይ ዘይኮነስ በገንዘብና ክንሰርሕ እውን እዩ ዘይደልየና። ገንዘብ ነፃ ምንቅስቓስ ዘለዎ ንውድድር ክፉት ንዋይ ስለ ዝኾነ መንግስቲ ይፈትውን እዩ። መንግስቲ ነፃ ምንቅስቓስ ኣይፈቱን እሞ ንገንዘብ ከዓ ኣይፈቱን እዩ ዲኻ ትብለን ዘለኻ። ናጽነት ዘይፈቱ መንግስቲ እኮ ኣይኮነን ዘለና። ከምኡ ተዝኸውን እሞ ናጽነት እውን ኣይመምፅአን። በለኒ ንጉሰ፣ ከምቲ ዘገረምክዎ ከገርመኒ ተበገሰይ ዝመስል። ገንዘብ፣ መትከል፣ ትምህርቲ ንውልቀ ሰባት ነፃ ዝገብራ ነገራት ስለ ዝኾና እምበኣር እዩ መንግስትና ዝጸልአን። ንሰለስቲአን ድማ ደኺምወን ይርከብ። ወይ እውን ንሰለስቲአን ጆው ሒዙ ነዚኣተን ካብኡ እናረኸብና ንዕኡ ከነምልኾ ደልየና። ከምኡ ኮይኑ እዩ ዝረኣየኒ። ስማዕ እስኪ መንግስትና እኮ ደገፍ ህዝቢ ዘለዎ እዩ። እንዳ ኮይነ ኢኹም ዝገብር ነቲ ለዎ ትብሎ ዘለኻ ደገፍ ውሑስ ንምግባር ብኣተሓሳስባ እዚ መንግስቲ ሰብ ኣብ ገንዘቡ ነፃ ክኸውን የብሎን። ኣብ ክንድናቱ እምነት ድማ መንግስቲ ንኹሉ የርብሕ እዩ፣ ንመንግስቲ ድማ ኣይብድህን እዩ ዝበሎ እምነት ጥራይ የተባብዕ። ምሁራት ከዓ ኣብ ክንዲ ናይ ደሞዝ ጾር ዝኾኑን ንመንግስቲ እናነቐፉን ጌጋታት እናረኣዩን ካብ ዘሸግሩን ኣብ ዳግመ ህንፃ ዝሳተፍሉ ዓይነት ሞያ ከም ዝቐስሙ ይግበር ኢለ ብቋንቁ ኸረድኦ ፈተንኩ። ንጉሰ ሰገጥ በለ ክቕበሎ ይተቐረበን። ኣነ እውን ዝኣክል መርትዖ ከም ዘየቕረብ ኩሉ ፈሊጠ ነይረ። ብኽፉት ዓይኒ እንተተዓዚቡ ግና ክሪኦ ከም ዝኽእል ገመትኩ።